ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሞንትሪያል። ኤርትራዊ ፕሮፌሽናል ተቐዳዳማይ ኦሎምፒካዊ ቢንያም ግርማይ ኣብ ናይ ካናዳ ውድድር ግራንድ ፕሪክስ ሞንትሪያል 209 ኪሎ ሜተር ዘጠቓለለ ምኽንያት መቋረፂኡ ንቻምፒየን ዓለም ንምድላው ምቕዳሙ ተሓቢሩ። ኣብ ናይ ሓደ መዓልቲ ግራንድ ፕሪክስ ሞንትሪያል ተረርቲ ዓቐብታት ዝመልኦ ብምንባሩ ካብቶም ናይ ሹኳ ዝያዳቶም ናይ ግዜ ማልያ ከም ዝዕወትሉ እዩ ተገሚቱ ነይሩ። ብኡ መሰረት ድማ ዕዉት ብጫ ማልያ ኣብ ዙር ፈረንሳ ዝኾነ ታዴ ፖጋቻር ሓደ መጥቃዕቲ ብምፍናው ተዓዊቱ። ይኹን እምበር ኣቐዲሙ እቲ ጸወታ ንዓይ ዝኸውን ኣይኮነን፣ ኣብ ዝሓለፈ ኣቋሪጸ እየ፣ ብርትዕ ከም ዝብል ግልጺ እዩ፣ ስለዚ ንደቂ ጋንታይ ሓጊዘ ክወጽእ ብምባል ዝሓበረ ፕሮፌሽናል ተቐዳዳማይ ቢንያም ግርማይ ድሕሪ መዓልታት ንኤርትራ ወኪሉ ኣብ ዙሪክ ዝስለፈሉ ቻምፒዮን ዓለም ሓይሉን ጥዕንኡን ንኽዕቅብ ከኽእሎ ምዃኑ ኣህጉራውያን ማዕከናት ዜና ኣቃሊሐን። ቢንያም ሻድሻይ ርእሱን ሃገራዊት ጋንታ ኤርትራ ወኪሎም ኣብ ስዊዘርላንድ ዝመጽእ ሰሙን ኣብ ዝካየድ ቻምፒዮን ዓለም ንምስታፍን ንምዕዋትን ልዑል ምድላዋት ኣብ ምክያድ ከም ዝርከቡ ይፍለጥ። ኣባላት ክለብ መጋቢት ጋንታ ኢንተር ማርሸ ብምዃን ምስ መመለሊ ማእከል ናይታ ቤልጂማዊት ክለብ ዝርከቡ ኤርትራውያን ተቐዳደምቲ ኣኽሊሉ ኣረፋይነን መዋእል ግርማይን 17 መስከረም ኣብ ሰላሰል ናይ ሓደ መዓልቲ ውድድር ክጽመዱ እዮም። ብጠቕላላ ከኣ ነቲ ናይ ትሕቲ 23 ዓመት ውድድር 168.5 ኪሎ ሜተር ርሕቀት ክህልዎም እዩ። 10 ዙርያታት ድማ ዘጠቓለለ ክኸውን እዩ። ሲቲዘንስ ኣብ ጉዳይ ፋይናንሻል ፌር ፕሌይ ኣንጻር ፕሪምየር ሊግ ዝገበረቶ ሕጋዊ መኸተ 16 መስከረም እዩ ጀሚሩ። እታ ነዚ ውድድር ተኸታታሊ ጽዋእ ፕሪምየር ሊግ ብምልዓል ትመርሕ ዘላ እንግሊዛዊት ጋንታ ማንቸስተር ሲቲ ድሕሪ ነዊሕ ዝወሰደ መርመራ ኣብ 2023 ብጥሕሰት ሕግታት ኩዕሶ እግሪ ኣብ ልዕሊኦም ዝቐረበ ክሲ ካብ 2009 ጀሚሩ እዩ ድሕሪ ሸኽ መንሱር ነታ ክለብ ከም ወናኒ ኮይኑ ምቕራቡ እቲ መዘዝ ኣሃዲሉ ዝፈለመ። ሕጋዊ መስርሕ ትማል ሶኒ ኣብ ዝጀመረሉ እዋን ፕሬዚደንት ላሊጋ ጁቪየር ተባስ ክለብ ማንቸስተር ሲቲ ነቲ ሕጊ ብምጥሓስ ብገበነኛ ኮይና እንተተረኺባ ከቢድ እገዳ ኣካየድቲ ፕሪምየር ሊግ ዓዲ እንግሊዝ ክገብሩላ እቲ ፕሬዚደንት ተማሕጺኑ። ንሱ ላዕለዋይ ዲቪዥን እንግሊዝ ኣብ መንጎ ዓበይትን ንኣሽቱን ክለባት ኣለዎ ከይገብር ኣጠንቂቑ። እቲ ሊግ ኣብ ልዕሊ ሲቲ ጽኑዕ መቕጻዕቲ እንተዘይኣውሪዳ እቲ ውድድራት ዝነበሮ ክብሪ ከይጎድል ስግኣቱ ገሊጹ። ሓላፊ ላሊጋ ምስ ጊቭ ሚ ስፖርት ኣብ ዝሃቦ መግለጺ ፕሪምየር ሊግ ንጸቕጢ ኢዱ ክህብ የብሉን፣ ሓቀይ ማንቸስተር ሲቲ ካልእ ክለብ ጥራይ እያ፣ ማሕበር ክትመርሕ ከላ ድማ ክትዋሳእ ኣለካ። ፕሪምየር ሊግ ፍልይ ክትገብር የብላን፣ ኣብ መንጎ ዓበይቲ ይኹን ንኣሽቱ ወይ ኣገደስትን ኣገደስቲ ዘይኮኑን ክለባት ብምባል መረርኡ ኣስሚዑ። ማንቸስተር ሲቲ ኣባል ናይታ ዘይስሩዕ ተግባር ዝፈጸመት ማሕበር እያ፣ ዝግባእ እገዳ ክትረክብ ኣለዋ፣ እንተዘይኮይኑ ድማ ስልጣን ናይቲ ውድድር ነበረያ ነበረ ክኸውን እዩ ብምባል ኣጠንቂቑ። ቅድሚ እቲ ኣብ መንጎ ፕሪምየር ሊግን ሲቲዘንን ዝካየድ ዘሎ ሕጋዊ ክትዕ ቢትፌር ዮጎቭ ንጉዳይ ሲቲ ብዝምልከት ምስ ልዕሊ 2000 ደገፍቲ ኩዕሶ እግሪ ኣብ መላእ ዓዲ እንግሊዝ ርክብ ዝገበረሉ መጽናዕቲ ኣካይዶም። እቲ መጽናዕቲ ከም ዘመልከቶ ልዕሊ ፍርቂ 55 ሚእታዊት ደገፍቲ ንቻምፒዮናውያን ንሕግታት ብምጥሓስ ሰፍ ዘይብል መቕጻዕቲ ከብየነላ ኣለዎ ኢሎም። እዚ ከምዚ ኢሉ እንከሎ 41 ሚእታዊት ደገፍቲ እታ ክለብ ኣብ ዝሓለፈ 10 ዓመታት ዝዓተረቶ ዋንጫ ሊግ ክትምንጠል ይደልዩ። ማንቸስተር ሲቲ ካብ ምስግጋር ተጻወትቲ ሒዝካ ክሳብ እቲ ኣብ ውሽጢ ዘሎ ዕድግን ዝምልከት ኣዝዩ ጠገለ ዘይብሉ ኣካይዳ ከም ዘለዋ ይሕበር። በዚ መሰረት እታ ክለብ እዝን ካልእን ብዝብል ክሲ ክሳብ 116 ናይ ክሲ ፋይል ተኸፊቱላ ኣሎ። ፐፕ ጓርዲዮላ ዝመርሓ ጋንታ ኣብ ቀዳሞት ኣርባዕተ ጸወታታት ሊግ ብኹሉ መዳያዊ ዓወት ብምምዝጋብ ኣብ 2024-2025 ዝነበረ ጅማሮ ብ12 ነጥቢ ትቕልሶ። ኣብ ሻቕሎት ናብ ድሕሪት ናይ ምምላስን ክብራ ከይትስእን ኣብ ጥርጥር ትርከብ እታ ጋንታ ረቡዕ ኣብ መኽፈቲ ጸወታ ቻምፒየንስ ሊግ ኣንጻር ኢንተር ክትረአ እያ። ብሰንበት ኣርሰናል ብልክዕ ኣብ ዝበለጸ ደረጃ ኣይነበረትን። እንተኾነ ግን ኣብ ስታዲየም ቶተንሃም ኣብ ዝተኻየደ ደርቢ ሰሜን ለንደን ሳላ በይና ኣብ ካልኣይ እብረ ብጋብርኤል ዝተመዝገበት ሸቶ ተዓዊታ። ዋላ እኳ ደው ክትብል ክፍቀደላ ነይርዎ ድዩ ዝብል ስክፍታታት እንተነበረ፣ እዚ ዓወት ንጋነርስ ብናይ ምጅሃር መሰል ክትዕወት ዝሓገዛ ኮይኑ፣ ንሚኬል ኣርቴታ ዝመርሓ ጋንታ ምስ መርሓት ፕሪምየር ሊግን ተኸላኻሊ ቻምፒየን ማንቸስተር ሲቲን ርክብ ክትገብር እውን ሓጊዝዋ። ድሕሪ እቲ ጸወታ ኦዝ ብሎክ 108 ዝብል ስም ዘለዎ ደጋፊ ኣርሰናል ኣብ መርበብ ሕሳቡ ኤክስ ኣብ ልዕሊ ሓደ ሰለስተ እግሪ ዘለዎ ውርርድ ዝሃንጽ ተጻዋታይ ካብ 40 ፓውንድ ውርርድ 6.31.89 ፓውንድ ኣብ ካዝንኡ የእትዩ። እዚ ደጋፊ ጋነርስ ንጋብርኤል ደጊፉ ሸቶ ከመዝግብ ኣርሰናል 1 ብ0 ክትዕወት ጸወታ ድማ ንዕረፍቲ ማዕረ ክኸውን ከሎ ሰለስቲኦም ፍረ ረኺቦም ሓሳብ ልቡ ከኣ ሰሚሩሉ። እዚ ደጋፊ ኣርሰናል ኣብ ልዕሊ ጋብርኤል ኣዝዩ ተኣማሚኑ ብምንባሩ ኣብ ፋንጣዚ ፕሪምየር ሊግ ጋንትኡን ማእከላይ ተኸላኻላይ ኣርሰናል ሓለቓ ጋንታ ኣብ ዝኾነ ውርርድ ከም ዝገብሮ እውን ኣብሪሁ። ሚኬል ኣርቴታ ዝመርሓ ኣርሰናል ሓሙስ ኣብ ኢጣልያ ኣብ ዝካየድ መኽፈቲ ቻምፒየን ሊግ ምስ ኣትላንታ ክትገጥም እያ። ኣርባዕቲኤን ዋንጫታት ክንዕወተለን ኢና ንደሊ፣ ተን ሃግ። ዋና ኣሰልጣኒ ማንቸስተር ዩናይትድ ኤሪክ ተን ሃግ ጋንትኡ ኣብዚ ዓወት ኣብ ኣርባዕተ ውድድራት ክትዕወት ከም እትደሊ ገሊጹ። ኣሰልጣኒ ኤሪክ ተን ሃግ ጽባሕ ዝካየድ ጸወታ ዋንጫ ባርንስሊ ካራባኦ ካብ ኩሉ ውድድራት ብዕቱብ ኢና ንወስዶ። ቅድሚ ጽባሕ ዝካየድ ጸወታ ፕሬስ ኮንፈረንስ ባርንስሊ ካራባኦ ካብ ዝተዛረበ ኣሰልጣኒ ኤሪክ ተን ሃግ ኣብ ኣርባዕቲኡ ውድድራት ክንሳተፍ ኢና፣ ኣብ ኩሉ ድማ ክንዕወት ንደሊ። ማዝራዊ፣ ሊሳንድሮ ማርቲነዝ፣ ማቲያስ ደሊትን ንጽባሕ ዝካየድ ጸወታ ድልዋት ክኾኑ ከለዉ ማውንትን ሊንዶልፍን ሆይሉንድን ኣብቲ ጸወታ ከም ዘይርከቡ እቲ ኣሰልጣኒ ገሊጹ። እቲ ኣሰልጣኒ እንግሊዛዊ ተኸላኸላይ መስመር ሉክ ሻው ጽቡቕ ምዕባለታት ይገብር ከም ዘሎ ኣመልኪቱ። እንተኾነ ግን ዝምለሰሉ ዕለት ከም ዘይፍለጥ ኣፍሊጡ። ባሎን ዲኦር ኣብ መወዳእታ ኣብ ኢዱ ዋንጫ ዓለም ምእታው ዝብል ኣርእስቲ ዝሓዘ ዓመተ ስፖርት ሊዮነል መሲ ኣብ ወርሒ ጥቅምቲ ኣብ ፓሪስ ሽልማት 2023 ድሕሪ ምልዓሉ ንሻምናይ ግዜኡ ንገዝኡ ሒዙ ምኻዱ ኣይርስዓን። ኩዕሶ እግሪ ዓለም ግን ኣብዚ ሽልማት ካብ ዝስጉም ነዊሕ ኮይኑ ኣሎ። ሕጂ ድማ በብቑሩብ መንነት ናይ ዝተዓዋቲ ባሎን ዲኦር 2024 ናብ ምፍላጥ ኣብ እንሰጋገረሉ ዘለና እዋን ክትዕ ይለዓል ኣሎ። ጽዑቕ ውድድር እዩ ነይሩ። ጎኒ ጎኒ እቲ ልሙድ ናይ ውሽጢ ሃገርን ላዕልን ታሕትን 2023 2024 መብዛሕትኦም ብሉጻት ተጻወትቲ ዓለምና ኣብ ቻምፒዮን ኤውሮጳ፣ ኮፓ ኣሜሪካን ሓዊሱ ኣብ ሃገራዊ ውድድራት ዝሳተፍሉ ወፍሪ እዩ ነይሩ ክብል ብዙሓት ይትንትኑ። ስለዚ ድሕሪ ሓደ ዓመት ኣብ መንጎ ሜሲ ኣብ ውድድር ኣርጀንቲና ዘመዝገቦ ዓወትን ኤርሊንግ ሃላንድ ኣብ ማንቸስተር ሲቲ ንዓመት ዝጸንሕ ብልጫን ዝተገልጸ ዓመት፣ እቶም ኣህጉራውያን ውድድራት ባሎን ዲኦር 2024 ክሳብ ክንደይ ጽልዋ ክህልዎም እዩ? እዚ ከምዚ ኢሉ እንከሎ፣ ካብ ኤውሮጳ ወጻኢ ናይ ክለብ ኩዕሶ እግሪ ዝጻወት ሰብ ናይ መጀመርታ ዓወት ክንርኢ ንኽእል ዲና? ዓበይቲ ስማት ናይ ጸወታ ናብ ካልእ ክፋላት ዓለም ናብ ዝዓብዩ ዘለዉ ሊጋት እናተጓዓዙ እንከለዉ ኸ ዝብሉ ተጋጨውቲ ሕቶታት የቕርቡ እቶም ግዱሳት ናይቲ ዓውዲ ስፖርት። ብመስፈርቲ ማለት ቪኒሲየስ ካሪም ቤንዜማ ካብ ሪያል ማድሪድ ክወጽእ ከሎ ብዙሓት ክጽበይዎ ዝኽእሉ ቅልጡፍ ጅማሮ ኣይነበረን ብምባል ንቪኒሲየስ ጁኒየር ዝነበሮ ብሉጽነት ይጽብጽቡ። ወሲኾም ኣብ መወዳእታ ግን ንጉዳይ ብቕዓቱ ድሕሪ ምርኣይ እቲ ናይ ክንፊ ብራዚላዊ ተጻዋታይ ናብ ዝበለጸ ደረጅኡ ተመሊሱ ኣብ መዛዘሚ ጸወታ ሱፐር ካፕ ስጳኛ ንባርሴሎና ንምስዓር ሃትሪክ ብምምዝጋቡ ኣብ ላሊጋ ድማ ብካርሎ ኣንቸሎቲ ዝመርሓ ጋንታ ኣብ ሜዳኣ ዋንጫ ኣብ ዘረጋገጸትሉ እዋን ኣብ ጽቡቕ ብቕዓት ሸቶታት ኣመዝጊቡ። ምናልባት እቲ ዝዓበየ ግን ኣብ ክልቲኡ እግሪ ማድሪድ ኣብ ፍርቂ ፍጻሜ ቻምፒየን ሊግ ኣብ ልዕሊ ባየር ሙኒክ ኣብ ዝተዓወተትሉ ጸወታ ብሉጽ ተጻዋታይ ብምንባሩ ኣብ መዛዘሚ ጸወታ ንዌምብሊ ኣብ ልዕሊ ቦሩስያ ዶርትመንድ ኣብ ዝሰርዓትሉ እዋን ካልኣይ ሸቶ ብምምዝጋብ ኣብ ቁመና ምህላዉ ኣመስኪሩ። ሓጋይ ግን ከምቲ ዝሓሰቦ ኣይከደን። ኣብ ምድባ ኮፓ ኣሜሪካ ኣንጻር ፓራጓይ ክልተ ሸቶታት እኳ እንተመዝገበ ድሕሪኡ ቪኒሲየስ ካብ ርብዒ ፍጻሜ ሰሌካዋ ኣንጻር ኡራጓይ ካብ ጸወታ ወጻኢ ዝኾነ መቕጻዕቲ ተበይኑሉ። ደቂ ሃገሩ ብፍጹም ቅላዕ ክወድቁ ከለዉ ካብ ትሪቡን ጥራይ ክዕዘብ ክኢሉ። እዚ ንባሎን ዲኦር ንምክልኻል እኹል ድዩ ኣይኮነን ክረአ እዩ። እዚ ኩሉ ከምዚ እናሃለወ ግን ቪኒሲየስ ጁኒየር ን28 ጥቅምቲ ወርቃዊት ኩዕሶ ባሎን ዲኦር ኣብ ረብሕኡ ከውዕላ ግን ጌና ንሮድሪን ቤሊንግሃም ረቲዑ ተፈታዊ ኮይኑ ካብ ምቕጻል ግን ዝዓግቶ ከም ዘየለ ብተዘዋዋሪ ኣብሪሆም እቶም ተንተንቲ። ካብዚ ቀጺልና ድማ ሓጸርቲ ዜናታት ስፖርት። ብራዚላዊ ወዲ 16 ዓመት ኣጥቃዒ ሪያል ማድሪድ ነታ ብ4 ዓመት እትዓብዮ ኣፍቃሪቱ ከም ዝተመርዓወ ኣፍሊጡ። ምንጪ ፋብሪዚዮ ሮማኖ። ምስ ቶተንሃም ኣብ ዝነበረ ጸወታ ብማህረምቲ ካብ ሜዳ ተቐይሩ ዝወጸ ቡካዮ ሳካ ጉድኣቱ ዘተሓሳስብ ከም ዘይኮነን ኣብዚ ሰሙን ንዝህልዎም ጸወታታት ኣንጻር ኣትላንታን ማንቸስተር ሲቲ ድሉው ከም ዝኾነ ተገሊጹ። ትማል ሰንበት ኣብ ዝነበረ ደርቢ ሰሜን ለንደን ተጻወትቲ ናብ ሜዳ ክኣትዉ ኣብ ዝዳለዉ ዝነበሩ እዋን ሓደ ምስ ተጻወትቲ ኣርሰናል ጆርጊንሆ ተታሒዙ ዝኣቱ ህጻን ነቶም ናይ ቶተንሃም ህጻውንቲ ንተጻወትቲ ኣርሰናል ሰላም ከይብልዎም ክደፍኦም ተራእዩ። ድሕሪ እቲ ጸወታ ናይ ኩሎም ተጻወትቲ ኣርሰናል ፌርማ ዝዓረፈሉ ማልያ ተበርኪቱሉ። ደርቢ ሰሜን ለንደን ክሳብ ልቢ ህጻውንቲ ዝዘለቐ እዩ። ተጻዋታይ ባርሴሎና ማህረምቲ የጋጥሞ። ኣከፋፋሊ ካታሎናዊት ክለብ ባርሴሎና ዳኒ ኦልሞ ኣብ የማን እግሩ ማህረምቲ ከም ዘጋጠሞ ብወግዒ ኣፍሊጣ። ነዚ ስዒቡ ስጳኛዊ ኣከፋፋሊ ዳኒ ኦልሞ ካብ ማህረምቱ ሓውዩ ናብ ሜዳ ክምለስ ክሳብ ሓደ ወርሒ ክወስድ ከም ዝኽእል ተገሊጹ። እዚ ተጻዋታይ ኣብ ዝቕጽል ሸውዓተ ጸወታታት ባርሴሎና ክስለፍ ከም ዘይክእል ይግለጽ። ኣብ ዓለም እቲ ዝበለጸ ጠበቓ ሎርድ ፓኒክ። ኣብዚ እዋን እዚ ክለብ ማን ሲቲ ነዚ ቆጺራቶ ዘላ ዝሓየለ ጠበቓ ንሰዓት 5,000 ፓውንድ ትኸፍሎ እዩ። እቲ ኩነታት ከኣ ናብ ላዕለዋይ ቤት ፍርዲ እንተኸይዱ ድማ ንሰዓት 80,000 ፓውንድ ደሞዝ ክረክብ እዩ። ኣየገርምን ዶ? ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።